ሰላምታና ይብጻሕኩም። ንሎሚ ንትንታነ ቀሪብናዮ ዘለና ኣርእስቲ ጂኦፖለቲካውን ጸጥታውን ዝምድናታትን ፍልልያትን ሩስያን ሕብረት ኤውሮጳን ዘተኮረ እዩ ክኸውን። ክትከታተሉና ድማ ንዕድም። ኣብ ዓለምና ብስፍሓታ ኣብ ቀዳማይ ተርታ እትስራዕ ሩስያ ኣብ ክልተ ኣህጉር ማለት ፍርቂ ጎና ኣብ ኤውሮጳ ፍርቂ ጎና ከኣ ኣብ ኤስያ ትርከብ ክትከውን እንከላ ንዳርጋ 40 ሚእታዊት ካብ ጠቕላላ ስፍሓት ኤውሮጳ ትሽፍን። እዛ ምስ 16 ሃገራት እትዳወብ ሃገር ብባህርያዊ ጸጋታት ኣውራ ድማ ብዕቑር ሃብቲ ነዳድን ጋዝን ኣብ ዓለም ምስተን ቀዳሞት እያ። ሕብረት ኤውሮጳ ብወገኑ ንፖለቲካውን ቁጠባውን ዕላማታት ኢሉ ዝቖመን 27 ሃገራት ኤውሮጳ ዝሓቁፍን ማሕበር እዩ። ዋላ እኳ ዝዓበየት ቁጠባውን ወተሃደራውን ሓይሊ ናይቲ ሕብረት ዝነበረት ብሪጣንያ ኣብ ቀዳማይ ወርሒ ናይዚ ሒዝናዮ ዘለና ዓመት ብረፈረንደም ተወፀት፣ እዚ ብድምር ሓደ ሕምሲት ካብ ጠቕላላ ናይ ዓለም ቁጠባ ዝውንን ማሕበር እዚ ምስ ኣሜሪካ ብዝጸንሖ ስትራቴጂያዊ ዝምድና ጽልውኡ ገና ልዑል እዩ ዘሎ። ጂኦፖለቲካዊ፣ ቁጠባዊ፣ ባህላውን ካልእን ኣዝዩ ጥቡቕ ምትእስሳር ዘለወን ሩስያን ሃገራት ምዕራብ ኤውሮጳን ኣብ ፖለቲካውን ስነ ሓሳባውን መዳያት ኣዝዩ ገፊሕ ጋግ ጸኒሕወን እዩ። ኣብ እዋን ዝሑል ኲናት ሃገራት ምዕራብ ኤውሮጳ ምስ ኣሜሪካ ብሓባር ኣብ ደንበ ሃፀይነት፣ ድሕሪ ሰውራ ሩስያ ዝተመስረተ ሕብረት ሶቪየት ድማ ንሓያሎ ሃገራት ምብራቕ ኤውሮጳ ጠርኒፉ ኣብ ደንበ ዴስነት ተሰሊፈን ንሓያሎ ዓሰርተታት ዓመታት ኣብ ጸጥታውን ጂኦፖለቲካውን ወተሃደራውን ምትፍናን ተጸሚደን ዝቐጸላ እየን። ንኣሜሪካን ሃገራት ምዕራብ ኤውሮጳን ዝጥርንፍ ውድብ ቃል ኪዳን ሰሜናዊ ኣትላንቲክ ወይ ኔቶ ዝተባህለ ወተሃደራዊ ሓይሊ ኣብ ምጅማር ዝሑል ኲናት ክምስረት እንከሎ፣ ሕብረት ሶቪየትን ሸውዓተ ሃገራት ምብራቕ ኤውሮጳን ዘቖምኦ ኪዳን ዋርሶ ድማ እግሪ እግሪ ተመስሪቱ ንዓለምና ኣብ ከቢድ ጸጥታዊ ሓደጋ ሸሚሞማ ዝነበሩ እዮም። ኣብ 1990 ዝሑል ኲናት ብዓወት ምዕራባዊ ደንበ ምስ ተዛዘመ፣ ወተሃደራዊ ኪዳን ዋርሶ ተበታቲኑን ሕብረት ሶቪየት ተመቓቒሉን ኣብ ትሕቲኡ ተጠርኒፈን ዝነበራን መሻርኽቱ ሃገራት ምብራቕ ኤውሮጳን ኣብ ኤውሮጳዊ ሕብረትን ኔቶን ክጽንበራ ድልየታት ከርእያ እንከለዋ፣ ገለ ውሑዳት ድማ ኣብ ትሕቲ ጽልዋ ሩስያ ቀጺለን። ሩስያ ከም ጸጥታዊ ስግኣት እትጥምቶ ኔቶ ወተሃደራዊ ሓይሉ ናብተን መዳወብቲ ሩስያ ዝኾና ሃገራት ምስ ኣስፍሐ፣ ንሳ እውን ብተመሳሳሊ ግብረ መልሲ ስለ እትወስድ፣ ኣውራ ኣብ መንጎ ሩስያን እተን መዳወብታ ዝኾና ሃገራት ሕብረት ኤውሮጳን ዝነበረ ጂኦፖለቲካውን ጸጥታውን ምትፍናን ኣየብቅዐን። ኣብዚ ድማ እዩ ከተኩር ናይ ሎሚ ኣርእስትና። ከምቲ ልሙድ ክልተ ተንተንቲ ዓዲምና ኣለና። ክልቲኦም ምሁራት ፖለቲካዊ ስነ ፍልጠት እዮም። ኣልማዝ ይርጋኣለም ከምኡውን ኣማኑኤል ዘካርያስ። ኣቐዲምና ነመስግነኩም ንስለቲ ልሙድ ዝኾነ፣ ምቕሉል ዝኾነ ቁርብነትኩም ኩሉ ግዜ። ሕጂ ብቐጥታ ናብቲ ኣዳልዮ ዘለኹ ሕቶታት ክኣቱ እየ። ሩስያ ኣብ ዝሓለፈ ወርሒ ሰነ ሰፊሕ ወተሃደራዊ መናውራ ዘጠቓልል መበል 75 ዓመት ዝኽሪ ጽምብል ምዝዛም ካልኣይ ኲናት ዓለም ኣካይዳ ነይራ። ሃገራት ኤውሮጳ እውን ዝመጽእ ወርሒ ክጽምብሎ እየን። ከም ዝፍለጥ ሩስያን ከም በዓል ፈረንሳ፣ ብሪጣንያን ዝኣመሰላ ሃገራት ኤውሮጳን ኣብ ሓደ ኪዳን ተጠርኒፈን ተዋጊአን ተዓዊተን ክነሰን፣ ስለምንታይ እየን ነዚ ኣብ ካልኣይ ኲናት ዓለም ዘመዝገብኦ ዓወት በበይኑ ግዜ ዝጽምብልኦ? ናይ ስነ ሓሳብ ፍልልይ ስለ ዘለወን ድዩ? ኣማኑኤል፣ ዋላ ብኣኻ ክጅምር። ማርያ፣ ብመጀመርታ ንዝተዋሃበኒ ዕድል የመስግን። ቀጺለ እቲ ኣብ መንጎ ሩስያን ኣብ መንጎ ሃገራት ኤውሮጳ ወይ ሕብረት ኤውሮጳን ዘሎ ዝምድና ዝያዳ ስፍሕ ኣቢልካ ንክትርድኦ ዝጠቕመካ እንታይ እዩ? እቲ ታሪኻዊ መወከሲ እዩ። ከም ሕብረተሰብ ንኣብነት ብኣብነት ክንጠቕሶም ንኽእል ሕብረተሰብ ብፍላይ ኣብ ታሪኽ ተመሊሶም ንናቶም መንነት ናይ ምህናጽ ዝያዳ ተወፋይነት ዘለዎም ሕብረተሰብ እዞም ናይ ሕብረተሰብ ሩስያ እዮም። ሕጂ ዓመታዊ እዚ በዓል እዚ ይበዓል እዩ። እዚ ንካልኣይ ኲናት ዓለም ኣንጻር ስርዓት ፋሲዝምን ናዚዝምን ኣብ ዝተገብረ ዓወት ንዑ ንምጽምባል ተባሂሉ ዓመታዊ ጽምብላት ይግበር እዩ ኣብ ኤውሮጳ። ሕጂ ኤውሮጳ በይኖም እዮም ዝገብርዎ፣ ሩስያ ከኣ በይና ተካይዶ ማለት እዩ። ሕጂ እታ ናይ ለብዘበን ፍልይ ተብላ ግን እንታይ እያ? ኣብ 2019 ኤውሮጳዊ ሕብረት ብፍላይ እቲ ፓርላማ ኤውሮጳ ዝበሃል ሓደ ንድፊ ኣዳልዩ ነይሩ። እቲ ንድፊ ሕጂ እንታይ እዩ? ንሕብረት ሶቭየት ኣብ ካልኣይ ኲናት ዓለም ኣብ 1939 ነሃሰ ማለት እዩ፣ ዕለት 23 ነሃሰ ኣብ መንጎ ሚኒስትራት ወጻኢ ጉዳያት ናይ ሕብረት ሶቭየትን ሚኒስትሪ ወጻኢ ጉዳያት ናይ ጀርመኒ፣ እዚ ሞሎቶቭ ሪበንትሮፕ ፓክት ዝበሃል ማለት እዩ፣ ዝተበጽሐ ሓደ ስምምዕ ነይሩ። እዚ ስምምዕ ሕጂ እንታይ ዝብል፣ ካልኣይ ኲናት ዓለም ድሮ ካብ 1938 ኣትሒዙ ጀሚሩ ነይሩ እዩ። ሕጂ ኣብ መንጎ ኲናት ከሎ ኣብ መንጎ ሕብረት ሶቭየትን ኣብ መንጎ ስርዓት ናዝን ሓደ ስምምዕ ስለ ዝተፈረመ፣ ሕብረት ሶቭየት ካብ ጀርመን ዘይትንእስ ንካልኣይ ኲናት ዓለም ኣብ ምጅማሩ ዝለዓለ ተራ ተጻዊታ እያ ዝብል ከምዚ ክሲ ማለት እዩ፣ ታሪኻዊ ክሲ ዘጠቓለለ ሓደ ንድፊ ኣዳልዮም ነይሮም ኤውሮጳዊ ሕብረት፣ ፓርላማ ኤውሮጳ ማለት እዩ፣ ኣብ 2019። ሕጂ እዚኣ ነዊሕ እዋን ብወገን ሩስያ ብዙሕ ግብረ መልሲ ክወሃባ ጸኒሑ እዩ። ኣብዛ ናይ ለብዘበን ግን ከምታ ዝበልናያ ፕሬዚደንት ፑቲን ባዕሉ ማለት እዩ ፐርሰናሊ ልዕሊ 9000 ቃላት ዘለዎ ሓደ ዓንቀጽ ጽሒፉ ነይሩ። እቲ ዓንቀጽ ሕጂ እንታይ ዝብል? እቲ ኣብ መንጎ ሕብረት ሶቭየትን ኣብ መንጎ ጀርመን ዝተበጽሐ ናይ 1939 ስምምዕ፣ ካብቲ ኣብ 1938 ኣብ መንጎ ዓባይ ብሪጣንያን ኣብ መንጎ ጥልያንን ኣብ መንጎ ስርዓት ናዝን ዝተበጽሐ ስምምዕ፣ ጀርመንን ዝተበጽሐ ስምምዕ ሞራሊሲ ወይ ንክልቲኦም ብሓደ መገምገሚ ክንጥምቶም ክንክእል ኣለና፣ ወይ ድማ ንሕብረት ሶቭየት ከም ሓንቲ ኣብቲ ኲናት ኣብ ምብጋስ እውን ነቲ ዕንወት ኣብ ምውራድ እውን ዝለዓለ ተራ ከም ዝነበራ ጌርካ ንምግላጽ ዝግበር ዝተፈላለየ ተበግሶስ ብዓይኒ ምጥላም ተመጺናስ ኣቐዲሙ ዝጠለመ፣ ብፍላይ እቲ ኲናት ንክመጽእ ዝገበረ እቲ ኣብ ሙኒች ኣብ 1938 ዝተበጽሐ ስምምዕ ንሱ እዩ። እቲ ኣፒዝመንት ማለት እዩ። ንስርዓት ናዚ ወይ ከዓ ንጀርመን ሲ ንቸኮስሎቫኪያ ንክትወርር ቀጠልያ መብራህቲ ዝወልዑ መራሕቲ ናይ ፈረንሳን ናይ እንግሊዝን ናይ ጥልያንን እምበር ሕብረት ሶቭየት ኣይኮነን። ስለዚ ወይ ብሓንሳብ ጊልቲ ንኹን ወይ ከዓ ተሓተትቲ ናይቲ ኲናት ንኹን ወይ ድማ ሓደ ነቲ ሓደ ኢዱ ከዋጣውጠሉስ ግቡእ ኣይኮነን ዝብል እቲ ናይ ፑቲን ትሕዝቶ ናይቲ ኣርቲክል ማለት እዩ። ሕጂ እንታይ ዝብል ንሱ፣ ሶቭየታውያን ልክዕ ከም እንግሊዛውያን ከም ፈረንሳውያን ንካልኣይ ኲናት ዓለም ኣብ ምምካን ዝለዓለ ዋጋ ወይ ከዓ ዝለዓለ መስዋእቲ ዝኸፈሉ ሕብረተሰብ እዮም። ሕጂ እዚ ኩሉ መስዋእቲ ከፊሎም ክንሶም ግን ኣብዚ ሕጂ እዋን ኮንካ ንሕብረት ሶቭየት ከም ሓንቲ ኣብ ግዜ ካልኣይ ኲናት ዓለም እቲ ንዓሰርተታት ሚልዮናት ሰባት ህይወት ዝቐዘፈ ኲናት ከም ተሓታቲት ምግባራ ታሪኻዊ ጌጋ እዩ። ነዚ ሕጂ ኣብ መንጎ ሩስያን ኣብ መንጎ ሕብረት ኤውሮጳን ዘሎ ዝምድና ብኣሉታ ዝጸሉ እዩ ዝብል ንሱ ሕጂ። ምኽንያቱ ሕብረት ሶቭየት ይብል ንሱ 27 ሚልዮን ካብ ህዝባ ግዳይ ናይቲ ኲናት ኮይኑ እዩ ኣብቲ እዋንቲ ንስርዓት ጀርመን ንምብዳህ ማለት እዩ። ወላ ከማ እንታይ ዝብል ሓደ ካብ ሸውዓተ ሶቭየታውያን ኣብ ግዜ ካልኣይ ኲናት ዓለም ተሰዊኡ። እዚ ናብ እንግሊዝ ክትወስዶ ከለኻ ግን ሓደ ካብ 127 እንግሊዛውያን እዩ። እዚኣ ናብ ኣሜሪካ ክትወስዳ ከለኻ ሓደ ካብ 330 ኣሜሪካውያን እዩ። ስለዚ ንሕብረት ሶቭየት ኣብ ታሪኽ ተመሊስካ ከም ሓንቲ ካብ ጀርመን ዘይትንእስ ንጸጥታ ናይ ኤውሮጳ ኣብ ምብልሻውን ብሓፈሻ ነቲ ዓለማዊ ስርዓት ብፍላይ ነቲ ኣብቲ እዋንቲ ዝወረደ ዕንወት ከም ጠንቂ ጌርካ ምግላጻ ብጣዕሚ ጌጋ እዩ። ከምኡ ዓይነት ጌጋ ተፈጺሙ እንተ ደኣ ኮይኑ ከኣ ይብል ፕረዚደንት ፑቲን ኣብቲ ናቱ ኣርቲክል፣ በዚ ሕጂ ዘሎ መወከሲ ዘይኮንና ንዑ ክንፈርዶ ዘለና፣ በቲ ኣብቲ እዋንቲ ዝነበረ ታሪኻዊ ክውንነት ኢና ክንፈርዶ ዘለና። ምጥላም እንተኾይኑ እቲ ቀዳማይ ጥልመት ኣበይ ተፈጺሙ ይብል ንሱ፣ ኣብቲ ሙኒች ኣብ 1938 ኣብኡ ተፈጺሙ ዝብል። ስለዚ ነዚኣ ንምምላስ እዚ ታሪኻዊ ፍልልያት እዚ ንሓደ ታሪኽ ብዝተፈላለየ ዳይመንሽን ወይ ከዓ ብዝተፈላለየ ኩርናዓት ናይ ምጥማት ተበግሶ ናይዞም ክልተ ሓይልታት ነቲ ኣብ ጂኦፖለቲካ ዝግበር ዝምድና፣ ኣብ ጸጥታ ዝግበር ዝምድና፣ ኣብ ቁጠባ ዝግበር ዝምድና ክሳብ ሕጂ እንታይ ይገብሮ ኣሎ ማለት እዩ? ይጸልዎ ኣሎ። ስለዚ እታ ፍልልያቶም ኣብ ታሪኽ ዝያዳ ዕሙቕ ዝበለ መሰረት ዘለዋ ፍልልይ ኣለዋ ኣብ መንጎ ሩስያን ኣብ መንጎ ሕብረት ኤውሮጳ ማለት እዩ። መብርሂ እዩ። ሕራይ ኣልማዝ፣ ናባኻ ክመጽእ እየ። ምስ ምብትታን ምብራቓዊ ደንበ ሓያሎ ሃገራት ኣብ ትሕቲ ሕብረት ሶቭየት ዝነበራ ኮና ኣብ ትሕቲ ጽልዋ ሩስያ ወይ ሕብረት ሶቭየት ዝነበራ ሃገራት ምብራቕ ኤውሮጳ ናብ ኔቶን ናብ ኤውሮጳዊ ሕብረትን ክጽንበራ ድልየታት ኣርእየን፣ ብዙሓት ካብኣተን እውን ተጸንቢረን እየን። እንታይ እዩ ዝረብሕ ኤውሮጳዊ ሕብረት ካብዚ? ወይ ንምንታይ እዩ እቲ ጽልውኡ ወይ እቲ ግዝኣቱ ናብ ምስፋሕ እንታይ እቲ ቀንዲ ረብሕኡ? ኣብ ጉዳይ ሕብረት ኤውሮጳ እንድሕር ክንመጽእ ኮይና፣ እቲ ሕብረት ከምቲ ኣብ መእተዊ ዝገለጽካዮ ብሕጂ 27 ኣባላት ሃገራት ዘለዎ ኮይኑ፣ ናቱ ስምምዓትን ናቱ ቅዋምን ናቱ መሳርሒታትን ዘለዎ እዩ። እዚ ሕብረት እዚ መጀመርያ ክቐውም ከሎ ነተን ሓደ ዓይነት ናይ ውግእ ታሪኽ ዘሕለፋ ሃገራት ካብቲ ዝነበርኦ ኩነታት ብምውጻእ ፖለቲካውን ቁጠባውን ውህደት ገይረን ኣብ ሓደ ናይ ደረጃ ምዕባለ ንኽበጽሓ እዩ ነይሩ። ብቁጠባዊ ደረጃ ክትሪኦ ከለኻ ኣብ መንጎ እቲአን ሃገራት ዝትግበር ሓደ ዝኾነ ናይ ንግዲ ናይ ውሽጢ ዝሰርሓሉ ኣሎ። ብኡ ተበጊስካ ድማ ካብኡ ወጻኢ ሕጋጋዊ ዝኾነ ነገራት ብምትግባር ኣብ ውሽጠን እተን ሃገራት ሓደ ዓይነት ዝኾነ ናይ ንግዲ ፖሊሲ ብምህላው ኣብ ዝተፈላለየ ናይ ንግዲ ነገራት ይዋፈራ ማለት እዩ። ብደረጃ ፖለቲካ ክረአ ከሎ ከዓ ከም ሕብረት ብሓንሳብ ኮይነን ኣብ ዝተፈላለየ ክፋላት ናይ ዓለም ኣብ ዝተፈላለየ ጥርናፈታት ነብሰን ብምውካል ንዘለወን ስነ ሓሳብ ከስርጻ ይፍትና ማለት እዩ። ካብ ምብትታን ሕብረት ሶቭየት ጀሚርካ ክሳብ ምዝዛም እዚ ናይ ዝሑል ኲናት ዘሎ እቲ ዝነበረ ስነ ሓሳብ ናይ ምቕያር ሓደ ተበግሶ ወሲደን ነይረን። እቲ ዝነበረ ስነ ሓሳብ ናይ ሽዑ ቀይርካ ብሓደ ሊበራላዊ ዝኾነ ስርዓት ዝመሓደር ሕብረት ገይረን ጽልወአን እውን ኣብ ከባቢአንን ካብቲ ከባቢ ወፀአን ከስርጻ ይፍትና ማለት እዩ። ሓደ ፖለቲካዊ መኽሰብ ኣለዎ፣ ቁጠባዊ መኽሰባት እውን ኣለዎ። እዘን ናይ ቅድሚ ሕጂ ናይ ሶቭየት ሕብረት ዝነበራ ሃገራት፣ ብፍላይ ድማ እቲ ናይ ሶቭየት ሕብረት ስነ ሓሳብ ኣብአን ይተርፍ እዩ ስለ ዝበሃል፣ በቲ ሕብረት ኤውሮጳ እትገብሮ ምስፍሕፋሕ እተን ሃገራት ካብቲ ዝነበረን ስነ ሓሳብ ወፂአን ናይ ምሕዳስ ወይ ናይ ሪፎርም ተበግሶ ወሲደን እቲ ናታ ስነ ሓሳብ ክሰርጽ እሞ እቲ ዘለዋ ቁጠባዊ ይኹን ፖለቲካዊ ምዕባለ እቲ ጽልዋ ከተስፍን እያ ትደሊ። እዚ ምስፍሕፋሕ ክረአ ከሎ ሕጂ ዝያዳ እቲ ዕላምኡ ናብ ሰሜን፣ ማእከላይን ምብራቕን ናይ ኤውሮጳ እያ ክትገብሮ ትደሊ። ኣብኡ ኸኣ እታ ዝዓበየት ጎረቤታ ዝኾነት ሩስያ ኣላ። እዚአን ክልተ ኣካላት ሕጂ ክረኣያ ከለዋ፣ ኣብ ዝኾነ ክግለጽ ከሎ ከምዚ ዝኾነ ምትሕብባር ዘይብለን እዩ ዝመስል። ምኽንያቱ እቲ ኣብ መንጎአን ዘሎ ምትፍናን ጎሊሑ ስለ ዝረአ። ግን እዘን ክልተ ወገናት ሩስያን ሕብረት ኤውሮጳን ሓደ ኣዝዩ ጽዑቕ ዝኾነ ናይ ፖለቲካን ናይ ንግድን ናይ ቁጠባን ናይ ንግድን ዝኾነ ስምምዕ ኣለወን። ኣብ 1994 ዝተፈረመ ሓደ ናይ ሽርክነትን ምትሕብባርን ስምምዕ ክሳብ ኣብ 2002 ዝነበረ ግዜ ድማ ዝትግበር ዝነበረ፣ ድሓር እውን ብሓደ ሓድሽ መሰረታዊ ዝኾነ ስምምዕ ንኽትካእ ጻዕርታት ዝግበረሉ ዝነበረ ስምምዕ ነይሩ። እዚ ቀንዲ ብወገን ሩስያ ክረአ ከሎ እታ መጀመርታ፣ ካብ ነዊሕ እዋን ኣትሒዛ እውን ናይ ነዳዲ፣ ናይ ዘይተጻረየ ነዳዲ፣ ባህርያዊ ነዳድን ብሳልሳይ ደረጃ እውን ከሰል ናብ ሕብረት ኤውሮጳ ኤክስፖርት እትገብር ሃገር እያ ወይ ሰደድ ትልእኽ እያ። ሕብረት ኤውሮጳ ብወገን ናታ ድማ እታ ዝዓበየት ናይ ንግዲ መሻርኽቲ ንሩስያ እያ ማለት እዩ። ኣብ ሓምሻይ ደረጃ ትርከብ ሩስያ ካብተን ናይ ንግዲ መሻርኽቲ ንሕብረት ኤውሮጳ። እቲ ዘለወን ምትእስሳር እዚ እዩ። ጽልዋ፣ እቲ ቀንዲ ጽልዋ ክህሉ ዝደልዮ ግን ሩስያ ብወገና ሓደ ዓለም ለኻዊ ዝኾነ ስርዓት፣ ካልእ ዝኾነ ዓለም ለኻዊ ስርዓት ከተምጽእ ትደሊ። ሕብረት ኤውሮጳ ድማ ናታ ዝኾነ ክብርታት ሒዛ እቲ ናታ ጽልዋ ኣብ ከባቢኣን ብፍላይ ድማ ኣብተን መንጎ ሕብረት ኤውሮጳን ሩስያን ዘለዋ ሃገራት ከተስርጽ ትፍትን። እቲ ቀንዲ ዘይምስምማዕ ዝመጽእ ሕጂ ኣብቲ ሕብረት ኤውሮጳ ብወገና ክትገብሮ ትደሊ ምስፍሕፋሕ ንሩስያ ድማ እዚ ዘይትቕበሎ ሓደ ከም መርገጺ እዩ ማለት እዩ። ሕጂ እዚ ናይ ሩስያ ድሕሪ ምብቃዕ ዝሑል ኲናት ሩስያ ከም ስዕርቲ እዮም ዝሓስብዋ ብምዕራባውያን ሃገራት። ሕብረት ሶቭየት ምስ ተበታተነ፣ እተን ኣብ ትሕቲ ጽልዋ ዝነበራ ሃገራት ምብራቕ ኤውሮጳ ምስ ወጻ ናብቲ ርእሰማላዊ ስርዓት ምስ ገዓዛ፣ ነተን ኣብ ምስኣ ዝዳወባ ሃገራት ብፍላይ ኣብ ኔቶ ይኹን ኣብ ሕብረት ኤውሮጳ ክጽንበራ ኣይትደልን እያ። ዋጋ እውን ትኸፍለሉ እያ። ከመይ ትሪኦ ኣማኑኤል? ሕጂ እቲ ኣብ 90ታት ብፍላይ ኣብቲ መጀመርታ እታ ሕብረት ሶቭየት ምስ ተበተነት ብወገን ሩስያ ናብ ናይ ምዕራብ ፖሊሲታት፣ ናብ ናይ ምዕራብ ትካላት፣ ናብ ናይ ምዕራብ ክብርታት እውን ንባዕሉ ዝያዳ ዝንብል ዝበለ ኣካይዳስ ነይሩ እዩ። ካብ 90 ክሳብ 2000 ኣብ ዝነበረ ብፍላይ እዚ ቦሪስ የልሲን ኣብ ዝነበረሉ ግዜ ማለት እዩ። ነቲ ዝምድና ዝመርሖ ግን ከምቲ ቀዲምካ ዝበልካዮ እንታይ እዩ? ኣብ መንጎ ሰዓርን ኣብ መንጎ ተሰዓርን ዝህሉ ዝምድና እዩ ናይ ክልቲኦም ዝምድና። ምኽንያቱ ዝሑል ኲናት ክበሃል ከሎ ንኩለንተና ታሪኽ ናይ ህዝቢ ዓለም ዝለወጠ ኲናት እዩ ነይሩ። ዝሑል ኲናት ነይሩ። ኣብ ስነ ፍልጠት፣ ኣብ ዲፕሎማሲ፣ ኣብ ጸጥታ፣ ኣብ ውትድርና እቲ ኣብቲ እዋን እቲ ዝነበረ ምውድዳር ዝፈጠሮ ለውጢ ቀሊል ኣይኮነን። ሕብረት ሶቭየት ናይ ባዕሉ ኩርዓት ዝነበሮ እምብራጦርያ እዩ። እቲ ምዕራብ ከኣ ናይ ባዕሉ ኩርዓት ዝነበሮ እምብራጦርያ እዩ ማለት እዩ። ስለዚ ምስ ምብታን ናይ ሕብረት ሶቭየት ግን እቲ ሓይሊ፣ እቲ ብፍላይ እቲ ተዓዋታይ ተባሂሉ ዝወፀ ኣብ 90 ማለት እዩ፣ እቲ ናይ ምዕራብ ሓይሊ፣ ንሓይሊ ናይቲ ምብራቕ ብፍላይ ናይ ሕብረት ሶቭየት ፅቡቅ ገይሩ ይፈልጦ እዩ። እቲ ናይ ፀጥታ ሓይሊ ይፈልጦ፣ እቲ ናይ ውትድርና ሓይሊ ይፈልጦ፣ እቲ ናይ ቁጠባ ሓይሊ እውን ይፈልጦ እዩ ፅቡቅ ገይሩ። ሕጂ እቲ ስዕረት ዝያዳ ንክዳቐቕ ግን እንታይ እዩ ወሲኑ እቲ ኤውሮጳዊ ሕብረት? ነተን ምስ ሕብረት ሶቭየት ዝነበራ 15 ዝኾና ሪፓብሊክስ ወይ ድማ ሃገራት ሓደ ብሓደ ናብ ፅልዋ ናይ ምዕራብ ገፅካ ናይ ምቕራብ ኣጀንዳ ነይርዎ እዩ። ሩስያ ሕጂ ከም ሓንቲ ዓባይ ሃገር ዕብይ ዝበለ ዶብ ሒዛ ነቲ ናይ ሕብረት ሶቭየት ሌጋሲ ከዓ ደው ኣቢላ ዝተረፈት ኣብ 90 ሕጂ በይና እያ ማለት እዩ ኣብ መወዳእታ። ስለዚ ካብ 90 ክሳብ 2000 ኣብ ዝነበረ ግዜ እንታይ ናይ ምምስሳል ግዜ እዩ ነይሩ። ሩስያ ኣብቲ እዋንቲ ወታደራውን ቁጠባውን ዓቕምን ኣይነበራን፣ ግን ርእይቶታት ነይርዎም እዩ ኣብ ውሽጦም። ነቲ ኣብቲ እዋንቲ ዝኸይድ ዝነበረ ዓለማዊ ስርዓት፣ ምኽንያቱ እቲ ኣብ 90ታት the end of history ዝበሃለሉ ዝነበረ ግዜ እዩ። ታሪኽ ተወዲኡ፣ እቲ ዓለማዊ ስርዓት ብናይ ምዕራብ ክብርታት ተባሒቱ እዩ፣ ንዘለኣለም እውን ከምኡ ኢሉ ክንበር እዩ ዝበሃለሉ ዝነበረ ግዜ እዩ። ምናልባት ግርጭት እንተመጸ ኸዓ ናይ ስልጣኔ ግርጭት ይበሃል ነይሩ፣ ናይ ክብርታት ግርጭት ማለት እዩ። ስለዚ ኣብተን 10 ዓመት ኣብ ናይ ቦሪስ የልሲን ግዜ ሩስያ እተን ናይ ምዕራብ ኣትሊስት ሙሉእ ብሙሉእ ኣይኮነን፣ ግን ብገለ ወገናት ግን ዳርጋ ናብ ምዕራብ ዝዘንበለ ኣካይዳ ትኸይድ ነይራ እያ። ኣጀንዳ ናይቲ ምዕራብ ግን ብኡ ዘብቅዕ ኣይነበረን። ምኽንያቱ ኣብ 99 እቲ ምዕራብ በቲ ናቱ ናይ ጸጥታ ምትእኽኻብ ብፍላይ በዚ ኪዳን ሰሜን ኣትላንቲክ ኔቶ ገይሩ ኣብ ቦዝንያ ምትእትታው ምስ ገበረ እዚኣ ጽብቕቲ መልእኽቲ እያ ነይራ ንሩስያ። ምኽንያቱ ናይ ክብርታት ቃልሲ ጥራይ ኣይኮነን ዝጽበዮም ዘሎ ሩስያውያን ማለት እዩ። ሓደ መዓልቲ እውን ከምታ ኣብ ቦዝንያ ኣብ ዩጎዝላቭያ ዝተገብረት ምትእትታው ቀጻሊት ምዃና ንሳ። ምኽንያቱ ኣብ 99 ሽዑ ዝነበረ ደብዳብ ብዘይ ፍቓድ ናይ ሕቡራት ሃገራት ኣብ ዩጎዝላቭያ ዝግበር ዝነበረ ናይ ኪዳን ሰሜን ኣትላንቲክ ምትእትታው ካልእ ነገር እዩ ነይሩ። ሕጂ ጽብቕቲ መልእኽቲ እያ ነይራ ንሳ። ካብ 2000 ክሳብ 2010 ከኣ ብፍላይ ምስ ምምጻእ ናይ ፕረሲደንት ቭላድሚር ፑቲን እንታይ እዩ ሩስያ ናይ ግድን ሃገራዊ ሓይላ ኣኪባ ኣንጻር እቲ ምዕራባዊ ዓለም ጠጠው ንኸተብል ዘኽእላ ገለገለ ለውጥታት ክትገብር ክትግደድ ኣለዋ ማለት እዩ። ብፍላይ ነቲ ሌጋሲ ነቲ ሓድጊ ናይቲ ሕብረት ሶቭየት ክትዕቅቦ እንተ ደኣ ኮይና። ስለዚ ኣብዘን 10 ዓመት ብፍላይ ካብ 2000 ክሳብ 2010 ከኣ እቲ ሃገራዊ ሓይላ ኣብ ምዕባይ ጸኒሓ ማለት እዩ። ዳሕራይ ካብ 2014 ግን ሩስያ እንታይ ኮይና ካብ ሓንቲ ተኸላኻሊት ናብ ሓንቲ ወፋሪት ማለት እዩ። ጽልዋ ከተዕቢ መደብ ዘለዋ። ንጽር ብዝበለ ግን ሩስያ ኣንጻር እቲ ምዕራባዊ ዓለም እንታይ እያ ትደሊ ዝብል ሕቶ ተመጺኡ እተን ነጥብታት ኣብ ኣርባዕተ ክከፋፈላ ይኽእላ እየን። ናይ ክብርታት ርኡይ ዝኾነ ፍልልይ ኣሎ ኣብ መንጎ እቲ ምዕራብን ኣብ መንጎ እቲ ምብራቕን። እዚኣ እታ ቀዳመይቲ። ካልኣይ ሩስያ ሕጂ እውን ጠጠው ትብለሉ ኣንጻር እቲ ምዕራባዊ ሃገራት ኤውሮጳ ኣብ ዝግበር ዝምድና ደው ትብለሉ እንታይ እዩ? ጸጥታኣ ክትወሓስ ትደሊ እያ ሩስያ። እቶ ጸጥታ ብጣዕሚ እዩ ዘገድሳ። ምኽንያቱ ኣብ ታሪኻ እቶም ዝበዝሑ ዝመጽዋ ስግኣታት ብየን እዮም መጺኦማ እንተልና በቲ ምብራቕ ኤውሮጳ እዮም መጺኦማ። ናፖሊዮን ብምብራቕ ኤውሮጳ መጺዋ፣ ስርዓት ናዚ ወይ ከዓ ጀርመን ብምብራቕ ኤውሮጳ መጺዋ። ኩሉ ዓይነት ስግኣት ብምብራቕ ኤውሮጳ እዮም መጺዋ። ዝኾነ ባህርያዊ ዶብ ከ የለን ኣብ መንጎ ሩስያን ኣብ መንጎ እቲ ምብራቕ ኤውሮጳን ከኣ ዝኾነ ባህርያዊ ዶብ የለን፣ ኣትሊስት መከላኸሊ ዝኸውን። እቲ ዝኸፍአ ፓርት ናቱ ከኣ እዚ ኪዳን ሰሜን ኣትላንቲክ ኔቶ ንሩስያ ንምክባብ ተኺልዎ ዘሎ ወተሃደራዊ ሚሳይላት ኣብ ከባቢ ብፍላይ ኣብቲ ምብራቕ ኤውሮጳ ኣብዚ ማእከላይ ኤውሮጳ መወዳእታ የብሉን። ስለዚ ሕቶ ጸጥታ ኣብ ከም ሃገራዊ ኣጀንዳ ኣብ ናይ ሩስያ ናይ ጸጥታ መትከል ብዝኾነ ይኹን ዋጋ ክሕሎ ዘለዎ እዩ ማለት እዩ። ስለዚ ናይ ግድን ጸጥታ ክትወሓስ ትቃለስ ማለት እዩ። እታ ካልኣይቲ መደብ ናይ ሩስያ ወይ ድማ ዕላማ ናይ ሩስያ ኣብ ኤውሮጳ ሕብረት ኣብ ዝግበር ዝምድና እዚኣ። ሳልሰይቲ ከኣ እተን ኣብ ከባቢኣ ኣብ ጥቓኣ ዘለዋ ሃገራት እንተኾነ ነቲ ናታ ሃገራዊ መትከል ወይ ድማ ነቲ ናታ ሃገራዊ ረብሓ ዝመስል ፖሊሲታት ሒዘን ኣብ ጎና ደው ክብላ፣ እንተዘይኮይኑ ከኣ ኒውትራል ክኾና ወይ ድማ ናይ ዝኾነ ይኹን ካልእ ሓይሊ መሳርሒ ንኸይኮና ከኣ ትሰርሕ እያ። እወ። እታ ራብዓይቲ ከኣ እታ ዓለማዊት ሓይሊ ናይ ምዃን ሕልሚ እውን ኣለዋ። እቲ ሃገራዊ ስርዓት በዚ ዘለዎ መንገዲ ዘይኮነ ወይ ናብቲ ኣብ ናይ ሕብረት ሶቭየት እዋን ዝነበረ ናብ ክልተ ቀጽራዊ ስርዓት ክምለስ ወይ ድማ ናብ ብዙሕ ቀጽራዊ ስርዓት ክምለስ ከኣ ኣብዚ 20 ወይ 27 ዓመታት ከይደቀሰት ክትሰርሕ ጸኒሓ ማለት እዩ። ሕጂ ሩስያ ከም መትከል ነዘን ነጥብታት እዚአን ሒዛ ኣንጻር እቲ ናይ ኤውሮጳ ሓይሊ ትቃለስ። ሕራይ እስኪ ሕጂ ከምዚ ክጠቕሶ ዝጸንሐ ኣማኑኤል፣ እንተ ደኣ ኣብ መንጎ ኤውሮጳን ሩስያን፣ ደሓን እቲ ኤውሮጳ እኮ ካብ ኣሜሪካ እውን ተፈልዩ ዝረአ ኣይኮነን፣ ብፍላይ ብጸጥታዊ መዳይ ማለት እዩ። ብዝኾነ ግን ከም መዳወብቲ ሃገራት መጠን ኣሎ እዚ ናይ ጉዳይ ክረምያ እሞ፣ ኣብዚ ናይ ክረምያ ጉዳይ ኣልማዝ እንታይ ርእይቶ እዩ ዘለክ? እንታይ እያ ክረምያ ብሓፈሽኡ? ኣብዛ ናይ ኣማኑኤል ክብላ ዝጸንሐ ንእሽተይ ክውስኽ፣ ምስ ኣተሓሒዘ ከኣ እዛ ሕቶ ናትካ ክምልስ። ኣብ መሬት ክትሪኦ ከለኻ ግን ሓደ ፍርሓት ኣለዎም ሩስያ፣ ኣነ ኮይኑ ዝስምዓኒ። ምኽንያቱ ኪዳን ሰሜን ኣትላንቲክ በቲ ሓደ ወገን ከኣ ብምዕራብ ገጹ ዝመጾም ዘሎ ዓይነት ስግኣት ነዚ ንክቆጻጸርዎ እዮም ዝደልዩ። ድሕሪ 2004፣ 2007፣ 2013 ናይ ምዕባይ ዝወሰደቶ ስጉምቲ ሕብረት ኤውሮጳ እታ ዝዓበየት መዳወብቲ ናይቲ ሕብረት ኤውሮጳ ኮይና ዘላ ሕጂ ሩስያ እያ። ብኡ መሰረት ሕጂ ብመንጽር መሬት ጥራሕ እኮ ደይኮንና ክንሪኦ ዘለና፣ ብመንጽር ጽልዋ፣ ብመንጽር ኪዳን ሰሜን ኣትላንቲክ ኣብኡ ናቱ ህላዌ ከረጋግጸሉ ዝደሊ መንገዲ፣ ብመንጽር ጽልዋ ናይ ምዕራብ ኣብዘን ሃገራት እዚኤን ክህልወሉ ዝኽእል መንጽር ኢና ክንሪኦ ዘለና። ብፍላይ ሰንሲቲቭ ዝኾነ ወይ ከዓ ንሩስያ ብጣዕሚ ኣገዳሲ እየን ትብለን ሃገራት ሽዱሽተ ኣለዋ። ኣርሜንያ፣ ኣዘርባጃን፣ ቦሊቭያ፣ ሞልዶቫ፣ ቤላሩስ፣ ከምኡውን ዩክሬን። ኣብዚኤን ጠቕላላ ዝኾነ ይኹን ናይ ሕብረት ኤውሮጳ ይኹን ናይ ኪዳን ሰሜን ኣትላንቲክ ጽልዋ ክህሉ ኣይትደልን እያ። ምስኡ ምስ ዝግበር ዝኾነ፣ ምስዚኤን ክልተ ወገናት ምስ ዝግበር ስምምዓት ይኹን ርክባት እዘን ሃገራት ድማ ንሳ ኢድ ክህልዋን ዝኾነ ሰይ ክህልዋን እያ ትደሊ ማለት እዩ ሩስያ። መጀመርታ ግን ክንሪኦ ዘለና ሓደ ነጥቢ፣ ሓንቲ ዩክሬን ወይ ክሪሚያ እንታይ እዩ ኣገዳስነታ ንሕብረት ኤውሮጳን ንሩስያን ክንሪኦ ክንክእል ኣለና። ኣብ ታሪኽ ምልስ ኢልና እንተሪእናዮ፣ ዩክሬን ኣብ ግዜ ሶቭየት ሕብረት ድሕሪ ሩስያ ካብተን 15 ሪፓብሊክስ ናይ ሶቭየት ሕብረት ዝነበራ ብብዝሒ ፖፑሌሽን ይኹን ብብዝሒ ህዝቢ ማለት እዩ፣ ብሓይሊ እታ ካልኣይቲ ትስራዕ ነይራ። ብተወሳኺ ናይ ሕብረት ሶቭየት ዝኾነ ናይ ምግቢ ይኹን ናይ ሕርሻ፣ ናይ ሚሊታሪ፣ ናይ ወተሃደራዊ ይኹን ናይ ምክልኻል ኣብ ውሽጢ ዩክሬን እዩ ነይሩ። ኣብ ባብ ናይ ጸሊም ባሕሪ ስለ ዘለዋ እውን እተን ናይ ወተሃደራዊ መራኽብ ናይቲ ሶቭየት ሕብረት ካብኡ እየን ዝብገሳ ነይረን። ሕጂ ስትራተጂክ ኣገዳስነት ነይርዋ እዩ ቅድሚ ሕጂ። ሕጂ ንሕብረት ኤውሮጳ ዓቢ ኣገዳስነት ከም ዘለዋ ክንሪኣ ንኽእል። ንሩስያ ከዓ ብፍላይ፣ ሩስያ ኣብቲ ከባቢ ናታ ጽኑዕ ዝኾነ መርገጺ ወይ ጽኑዕ ዝኾነ ህላዌ እንድሕር ገይራ፣ በዚ ማእከላይ ባሕሪ፣ ንማእከላይ ምብራቕ፣ ከምኡ እውን ንሰሜን ኣፍሪቃ ዝኸይድ ናታ ወተሃደራዊ ህላዌ ኣብኡ ከተረጋግጽ ትኽእል እያ። ሕጂ ስትራቴጂካዊ ዝኾነ ኣገዳስነት ኣለዋ ዩክሬን ንሩስያ ማለት እዩ። ድሕሪ ኩነታት ናይ ዩክሬን ወይ ግጭት ናይ ዩክሬን ምግጣሙ ግን ሕብረት ኤውሮጳ እቲ መጀመርታ ናይ ወጻኢ ፖሊሲኦም ኢሎም ዝሰርዕዎ ነቲ ተፈጢሩ ዝነበረ ግጭት ኣብ ምፍታሕ ንምስራሕ እዩ ነይሩ። እዚ ኸኣ ከም ውጽኢቱ መጀመርያ እቲ ናይ ፖለቲካዊ ዝርርብ ዝነበረ ኣብ መንጎ ሩስያን ሕብረት ኤውሮጳን ጠቕላላ ጠጠው ከም ዝብል ገይርዎ ማለት እዩ። ጠቕላላ ፐርማነንት ኮሚቴ ኦፍ ኮኦፕሬሽን ዝበሃል ኣሎ፣ ሓደ ቀዋሚ ኮሚቴ ናይ ዝርርብ ማለት እዩ። ኣብ መንጎአን ዝካየድ ዝነበረ ኣብ 2 ዓመት ምስ ዝምልከቶም ኣካላት ናይ ሩስያን ናይ ሕብረት ኤውሮጳን ዝራኸብሉ ዝነበሩ፣ እዚ ጠቕላላ ጠጠው ኢሉ። እቲ ሕጋዊ ዝኾነ ስምምዕ ኣብ መንጎአን ኣብ 1994 ዝተፈረመን ድሓር እውን ብሓድሽ መሰረታዊ ዝኾነ ስምምዕ ክትካእ ተባሂሉ ናይ ብዙሕ ስምምዓት ደረጃታት ዝሓለፈ ብሰንኪ እዚ ኩነታት እዚ ጠጠው ኢሉ ማለት እዩ። ብሳልሳይ ደረጃ ክንሪኦ ከለና ኣብቲ ቁጠባ እውን ዝነበረ ስምምዕ ኣብ መንጎአን ጠጠው ኢሉ እዩ። ሩስያ ካብ ጉጅለ ሸሞንተ ወፂኣ ማለት እዩ። ስጋብ ኩነታት ናይ ዩክሬን ዝመሓየሽ ከዓ ዝኾነ ርክብ ክህልወን ከም ዘይክእል ኣብ መንጎአን ተገይሩ፣ ተቢሉ ማለት እዩ። ግን ካብ 2012 ኣትሒዝካ ክትሪኦ ከለኻ ርክብ እዘን ክልተ ወገናት እንዳተዳኸመን እንዳተዳኸመን እዩ መፂኡ። ኣብ 2004 ከዓ እዚ ሓደ ሓድሽ ምዕራፍ ኣርእዩ ማለት እዩ። ምፍሕፋሕ ናይቲ ተኣሽሙ ናብ ዝዓበየ ደረጃ ከይዱ ክበሃል ይከኣል። ሕራይ፣ ኣማኑኤል፣ ብኻልእ መዳይ ሕብረት ኤውሮጳ ከም ዕቑር ዓቕሚ ናይ ርእሰ ሓያል ናይ ምዃን ተኽእሎ ከም ዘለዎ ይጥቀስ እዩ። እዚ እንድሕር ኮይኑ ንኔቶ ናብ ክልተ ከይምቀል ስክፍታታት ዝፈጥር እዩ ወይ ተኽእሎታት ክህልዎ ይኽእል እዩ። እዚ ብመንጽር ሓደ እዚ ክኸውን ይኽእል ድዩ? ድሕር ዝኸውን ኮይኑ ኸዓ ሩስያ ብኸመይ ክትርእዮ እያ ነዚ ጉዳይ እዚ ብጽሙቕ ዝበለ መገዲ? ብዕላማታት ናይ ኪዳን ሰሜን ኣትላንቲክ ኔቶ ኣተኣሳሲርና እንተረኣናዮ እዩ እቲ መትሓዚ ክንረኽበሉ ንኽእል። እቲ ሕብረት ኤውሮጳስ ዓለማዊ ሓይሊ ናይ ምዃን ብቕዓት ኣለዎ ድዩ ዋላ የብሉን፣ ኣብ ሩስያ ኸ እንታይ ጽልዋ ክህልዎ ይኽእል ማለት እዩ ዝብል ኣተሓሳስባ። ሕጂ እቲ ኪዳን ሰሜን ኣትላንቲክ ኔቶ እቲ ቀዳማይ ዕላምኡ ከምቲ ዝበልናዮ ንሕብረት ሶቭየት ንምውጣን ወይ ድማ ባላንስ ንምግባር ተባሂሉ ዝቖመ ወተሃደራዊ ምትእኽኻብ እዩ ነይሩ። ስለዚ ኣጀንድኡ መዓስ ኣብቂዑ ነይሩ ማለት እዩ? ኣብ 90ስ ኣብቂዑ፣ እታ ሕብረት ሶቭየት ትበሃል ሓይሊ ከብቅዕ ነይርዎ። እዎ፣ ከብቅዕ ነይርዎ። ሕጂ እቲ ጥርናፈ ዳሕራይ ግን እንታይ ኮይኑ፣ ናይ ኣጀንዳ ቅልውላው እንዳጋጠሞ እዩ ከይዱ። እቲ ኪዳን ሰሜን ኣትላንቲክ ኔቶ ዝበሃል ናይ ኣጀንዳ ቅልውላው እንዳጋጠሞ ከይዱ። ሕጂ እቲ ናይ ኣጀንዳ ቅልውላው እንታይ እዩ? ልክዕ እዩ፣ ንጂኦ ስትራቴጂካዊ ረብሓ ናይ ኣሜሪካ ኣብ ኤውሮጳ ንኽሕሉ ተባሂሉ ዝቖመ ወይ ድማ ዝተዳለወ ጥርናፈ ኮይኑ ን20 ወይ 25 ዓመታት ክሰርሕ ጸኒሑ እዩ። እዚ ግን ብዋጋ እንታይ እዩ እቲ ናቱ ህላውነት ጸኒሑ መሲልካ? ብዋጋ እተን ሃገራት ኤውሮጳ፣ ብፍላይ ብዋጋ እተን ኣባላት ሕብረት ኤውሮጳ ዝኾና ሃገራት፣ ብዋጋ እቲ ንሰን ከዕብይኦ ዝግባእ ናይ ምክልኻል ሓይሊ፣ ናይ ጸጥታ ሓይሊ፣ ናይ ውትድርና ሓይሊ ብዋጋ ናተን እዩ ክዓቢ ጸኒሑ። ከይዱ ከይዱ እዚ ኪዳን ሰሜን ኣትላንቲክ ኔቶ እኮ ኣብ 2019 ኣሜሪካ እቲ ንዕኡ ትገብሮ ዝነበረት ደገፍ ከተጉድሎ ምዃና ሓቢራ ነይራ እያ። እዚኣ ብናይ ሩስያ ኩርናዕ ክንጥምታ ከለና ኸኣ እንታይ ማለት እያ እዚኣ? ሩስያ እቲ 28 29 ዓመታት ጠጠው ኢላ ክትምክተሉ ዝጸንሐት ናይ ጸጥታ መትከል ተዓዊታትሉ ማለት እዩ። ሩስያ እንታይ እያ ትብልካ? ብመሰረቱ ንስኻትክን ልኡላውነትክን ጸጥታኽን ምክልኻልክን ብባዕልኽን እንተዘይውሒስክን ኣብዚ ኣዝዩ ድብለቕለቕ ዝበለ ዓለማዊ ስርዓት ሰርቫይቭ ክትገብራ ኣይትኽእላ ኢኽን። ምኽንያቱ ብክብርታት ጥራይ ንዓለም ክትመርሓ ኣይትኽእልን ኢኻ። እቲ ክብርታት ከ ብምንታይ እዩ ዝድገፍ? ብሓይሊ ወይ ድማ ብፓወር እዩ ዝድገፍ። ስለዚ እቲ ናይ ሩስያ ስታንድ እንታይ እዩ፣ መትከል እንታይ እዩ? ኣብዚ ፕራግማቲካዊ ዝኾነ ስታንድ እዩ ዘለዋ። ናይ ኤውሮጳ ሃገራት ሕጂ ብፍላይ ድሕሪ ምውጻእ ናይ ዓባይ ብሪጣንያ ኣብዚ ዓመት እዚ ማለት እዩ፣ ናይ ኤውሮጳ ሃገራት ናተን መባእታዊ ስክፍታ እንታይ እዩ ኢልና እንተርኢናዮ፣ እቲ ዓለማዊ ስርዓት ኣብ ሓይሊ ዘለዎ እምነት ወይ ድማ ንሓይሊ ከም መባእታዊ ባይታ ናይ ስልጣኔ ናይ ምእማን ዘለዎ እምነት እንዳዓበየ እንዳዓበየ ይኸይድ ኣሎ። እሰን ከኣ ብፍላይ እተን ሃገራት ስካንዲኔቭያ ድየን እተን ገለገለ ሃገራት ጠቕላላ ምክልኻል ዘይብለን ኣለዋ። ስለዚ ብክብርታት ጥራሕ ተበጊስካ ኣብ ክብርታት ቤዝ ጌርካ ዓለማዊ ስርዓት ንክትከውን ዝነበረ ሕልመን ኣብዚ እዋን እዚ ናይ ሃገራት ኤውሮጳ እንታይ እንዳኾነ ይኸይድ ኣሎ ኮይኑ ይስምዓኒ፣ እንዳዛሕተለ እንዳደኸመ ይኸይድ ኣሎ። ኣብ ውሽጠን እውን ንኣብነት ክረዳድኣ ይኽእላ እየን። ምስ ሩስያ ንኣብነት ኣብ ዝግበር ዝኾነ ይኹን ጉዳያት ሩስያ ሓንቲ ሃገር እያ። ጉዳያታ ከዓ ፅፍፍ ብዝበለ መንገዲ፣ ምእኩል ብዝኾነ መንገዲ ወዲኣ ኣጀንዳ ተቕርበለን። ንሰን ግን 27 ሃገራት እየን። ኣብ ዲፕሎማሲ፣ ኣብ ፀጥታ፣ ኣብ ኣከባቢ፣ ኣብ ስነ ፍልጠት ኣዝዩ ፋሕ ዝበለ ኣመለኻኽታ ኣለወን። እተን እንኮ ዝጠምረን እኮ እተን ፋይናንሳውያን ትካላት ኣለዋ፣ እቲ ናይ ክብርታት መስመር ኣሎ። ስለዚ እቲ ብወገን ናይ ዓለማዊ ስርዓት ዘሎ ድብለቕለቕ ኣብዚ እዋን እዚ ንሕብረት ኤውሮጳ ኣብ ዝሓፂር እዋን ማለት እዩ ነቲ ናቱ መንገዲ ካብቲ ልስሉስ ሓይሊ ናብቲ ተሪር ሓይሊ እንዳሰጋገረ ተዘይከይዱ ዓለማዊ ስርዓት ናይ ምዃን ሕልሙ እንታይ እንዳኾነ ክኸይድ እዩ ኢለ ይሓስብ ኣነ። ዓለማዊ ስርዓት ናይ ምዃን ተኽእልኡ እዚ እንዳፀበበ እንዳፀበበ ክኸይድ። ምኽንያቱ ከምቲ ዝበልናዮ ኣብ ውሽጠን እውን፣ ኣብ ውሽጠን ንኣብነት ጀርመን ቅድሚ ሕጂ ከመይ ነይራ ሕጂ እንታይ ትኸውን ኣላ እንተሪእና ዝተፈላለዩ። ፈረንሳ ቅድሚ ሕጂ ከመይ ነይራ ሕጂ እንታይ ትኸውን ኣላ እንተሪእና ዝተፈላለዩ። ምኽንያቱ እቲ ኣብ ግዜ ቅድሚ ካልኣይ ኩናት ዓለም ዝነበረ ኩለንተና ውድድር ኣብ ውሽጢ እቲ ኤውሮጳ ሕብረት እውን ንባዕሉ እንዳተበገሰ ዝኸይድ ዘሎ ኮይኑ ይስምዓካ። ስለዚ ኣብቲ ዝነበረ ጂኦፖለቲካዊ ፀወታ ናይ ዝሓለፈ ዓመታት እታ ዝሓሸ ተሓስብሎ ሚዛን ሒዛ ትወፅእ ዘላ ሓይሊ ሕጂ ሩስያ እንዳኾነት ትኸይድ ኣላ ማለት እዩ። ምኽንያቱ እሳ ምስ ምክልኻል ኣላ፣ ምስ ኒክሌር ቦምባ ኣላ፣ ኣብ ቤት ምኽሪ ፀጥታ ዝሓሸ ተሰማዕነት ኣለዋ። ውሽጣዊ ኩነታት ከዓ ኣመሓይሻታ እያ። ብፍላይ ካብቲ ናይ ሕብረት ሶቪየት ዝነበረ ኩነታት ሕጂ ዝተመሓየሸ ኩነታት ኣለዋ። እወ፣ ሕራይ። ብዓብዩ እውን፣ እታ ናይቲ ሕብረት ዝዓበየት ቁጠባዊትን ወተሃደራዊትን ሓይሊ ዝነበረት ብሪጣንያ ካብቲ ሕብረት ምውፃኣ እውን ነቲ ጥሙሕ መሊሱ ዘጉድሎ እዩ። ሰዓትና ኣኺላ እንድያ ዘላ ኣልማዝ፣ ግና ድማ ኣገዳሲት ሕቶ ኣላ እዚኣ፣ ሕፅር ኣቢልካ ክትምልስለይ ምእንቲ። እሞ ሕጂ እዚ ምትፍናን እዚ ናይ ነዊሕ እዋን ዝፀንሐ እዩ። ኣብ መንጎ ሩስያን ኣብ መንጎ ኤውሮጳን ዝፀንሐ ምትፍናን ከምዚ ክትጠቕስዎ ዝፀናሕኩም ማለት እዩ። ከምኡ እንድሕር ኮይኑ ኣብ መጻኢ ከመይ ደኣ ኣሎ እሞ ክኸውን? እንታይ እዩ እቲ ዘሎ ኩነታት ወይ ተኣመት? ጥብ ዝበለ ክንምልሳ ክንፍትን፣ ከምቲ ክግለጽ ዝጸንሐ እቲ ቀንዲ ፍልልያት ኣብ ባይታ ብዘሎ ነገራት ኣይኮነን፣ ኣብ ስነ ሓሳብ ዝተመስረተ እዩ። ኣብ ናይ ርድእ ክልቲኤን እዚአን ወገናት ናይ ምንባብ ጸገም ዘሎ ኮይኑ እዩ ዝስምዓካ። ምኽንያቱ ሓደ ዶሚናንት ዝኾነ ወይ ብጣዕሚ ዝረአ ናይ ኣመለኻኽታ ፍልልያት ኣለወን። ክልቲኤን ከዓ ከም ሓደ ዓበይቲ ሓይሊ ክወፃ ዝደልያ እየን። ሕብረት ኤውሮጳ ምስቲ ዘለዋ ዓቕሚ፣ ምስቲ ዘለዋ ቁጠባዊ ዓቕሚ ብፍላይ ሓንቲ ዓለም ለኻዊት ሓይሊ ኮይና ክትወፅእ ትደሊ። ሩስያ ከም ጎረቤትን ኣባል ናይ ኤውሮጳ ዝኾነት ሃገር ጥራሕ ዘይኮነስ ንሳ እውን ሓይላ ሒዛ ክትወፅእ እያ ትደሊ። ዝኽተልኦ ስነ ሓሳብ ከዓ ናይ ክልቲኤን ነንበይኑ እዩ ዝደሊ። እዚ ኣብ ግዜ ዝቀያይሮ ነገር ክረአ ጀሚሩ እዩ። ብፍላይ ድማ ድሕሪ እዛ ናይ 2014 ክንገልፃ ዝፀናሕና ሃገራት ኤውሮጳ መብዛሕትአን ናተን ኣብ ወተሃደራዊ ወይ ናይ ምክልኻል ዝገብርኦ ወፃኢታት ክብርኽ ተራእዩ እዩ። ብነፍሲ ወከፍ ሃገር ብሕብረት ኤውሮጳ እውን ብ1.4 ሚልዮን ንላዕሊ ወሲኹ እዩ፣ ቢልዮን ማለት ወሲኹ እዩ ንላዕሊ። ሕጂ እዚ ከምዚ ኢልካ ክትሪኦ ከለኻ ቀዳማይ ነገር ካብ 2014 ንደሓር ዝረአ ዘሎ ኩነታት ከም ቅድመ ኩነት ተምፅኦ ዘላ ሕብረት ኤውሮጳ ምስ ሩስያ ዘለዋ ርክብ ንምምሕያሽ እቲ ኣብ ጉዳይ ዩክሬን ዝተፈጥረ ግጭት ንምፍትሑ ሓደ ዝተፈረመ ስምምዕ ነይሩ፣ ሚንስክ ኣግሪመንት ዝበሃል ወይ ሚንስክ ስምምዕ ኣብ 2014 ኣብ 2015 ብፈረንሳን ጀርመንን ተማእኪሉ ዝተፈረመ ስምምዕ። እዚ ስምምዕ እዚ ምስ ዝፍፀም ጥራሕ ምስ ሩስያ ዘለኒ ርክብ ከመሓይሾ ኢላ ተቕርብ ኤውሮጳ። እዚ ሓደ ኮይኑ ንዕኡ ተኸቲሉ ዝመፅእ ሓሙሽተ ነጥብታት ኣለዎ። ብፍሉይ እውን ኣብ ሩስያ ዘሎ ናይ ሰብ ንሰብ ርክብ ምስ ህዝቢ ሩስያን ምስ ኣብ ህዝቢ ሕብረት ኤውሮጳን ዘሎ ናይ ህዝቢ ርክብ ክህሉ ትደሊ እያ። ኣብ ዝተፈላለየ ጉዳያት ናይ ሩስያ እውን ክትሳተፍ ትደሊ እያ። ግን ከም ቅድመ ኩነት ዝመፅእ እዚ እዩ። ሩስያ ብወገና ድማ ከም ቅድመ ኩነት ተምፅኦ ጉዳይ መሬት ገዲፍና ጉዳይ ስነ ሓሳብ ንዛረብ ወይ ጉዳይ ስርዓት ንዛረብ እያ ትብል። መሰረታዊ ፍልልያት። መሰረታዊ ፍልልያት እሱ ክውገድ ክኽእል ኣለዎ እዮም ዝብሉ። ኣብ ዝሓለፈ ሰሙን ኣብ ዜና ክንከታተሎ ከም ዝቐናና ድማ ካብ ጉጅለ ሸሞንተ ሩስያ ከም ዝወፀት ይፍለጥ እዩ ድሕሪ 2014። ኣብዚ ቀረባ እዋን ድማ ኣሜሪካ ክትምለስ ከም ትደሊ ገሊፃ እያ ንሩስያ። ግን ሕብረት ኤውሮጳ ድማ ጠቕላላ ክትምለስ ከም ዘይደልያ ንሩስያ እዩ ዝገልፅ ዘሎ። እዚ ኣብ ግምት ኣቲኻ ምስቲ ዓመት ዓመት እንዳተሓደሰን እንዳተናዋሐን ዝኸይድ ዘሎ ብሕብረት ኤውሮጳ ኣብ ልዕሊ ሩስያ ዝተገብረ እገዳታት ኣብ ግምት ኣቲኻ ሕጂ እውን ተደራቢ ክሲ ብዛዕባ ናይ ሳይበር መጥቃዕቲ ዝግበረልና ኣሎ ዝብልኦ ዘለዋ ናይ ሕብረት ኤውሮጳ ሃገራት እቲ ዘሎ ዝምድና ዝያዳ እንዳተፋሕፍሐ እዩ ዝኸይድ ዘሎ ኢልካ ክድምደም ይከኣል። ሕራይ፣ ሕራይ። ጽቡቕ፣ የቐንየልና እሞ ኣማኑኤል ዘካርያስ ከምኡ እውን ኣልማዝ ይርጋኣለም። ንሎሚ ዘዳለናዮ ትሕዝቶ ኣብዚ ዛዚምና ኣለና። ደሓን ቀንዩ።